ሰላማት። ሎሚ ብእዋናዊ ዜና እየ መጺአኩም ዘለኹ። ብሎሚ ዕለት ንቢንያም ግርማይ ዘጋጠመ። ስምዕታ ናብ ሓበሻ፣ ኩላትካ ክተት ናብ ኢንስታግራም። ክተት ትብለካ ኣለኹ ኣነ። w.cycling.today ትበሃል። ኣብኣ ኣትየ ዝከታተል እንታይ የጋጥም ኣሎ ኩሉ ነገር ከኣ ይርእዮ ማለት እዩ። ኣብታ ዝሓለፈት 54.5 ኪሎ ሜትር ምስ ተረፎ ነበረት ናይ ቮላታ ከመይ ከም ዘጋጠመ ርኢና ኢና። እቶም 15 ብሉጻት ዝበሃሉ ከኣ ከም ዝርኢ ዘለና፣ እዞም ኣርባዕተ እዚኦም ሃዲሞም ጸኒሖም፣ ማለት 20፣ 17፣ 10። እዚኦምን ካልኦትን ኣሎና፣ እስካዕ መወዳእታ ምሳና። ቃሕ ዝበለኒ ዜና ካብ ቃሕ ዝበለኒ ስቱድዮ ሒዘልኩም መፂአ ኣለኹ ሎማዓንቲ፣ ፍትሕ ክንብል ኢና። ግርም። ሰላም ፍትዋት፣ ከመይ ቀኒኹም? ደሕና ዲኹም? ጽቡቕ። ሰላም ክትኮኑለይ ተስፋ ይገብር። ሰላምኩም ይብዛሕ። ኣሜን። በሉ ፍትዋት፣ ከምቲ ዝተለመደ ኣቱም ሓደሽ ሰብስክራይብ እናገበርኩም፣ ኣቱም ገዛኹም ከዓ ላይክ፣ ሼር፣ ኮሜንት እናገበርኩም ንቐጽል ናብ ቪድዮና። ኣቐድም ኣቢለ ላይቭ ኣትየ ጸኒሐ፣ ኣብ መንጎ ከዓ ዓጽዮም ኣለዉ። ስለዚ ኣብ እታ ኣነ ዝከታተላ ላይቭ www.cycling.today ትበሃል። ኣብኣ ኣትየ ዝከታተል እንታይ የጋጥም ኣሎ ኩሉ ነገር ከኣ ይርእዮ ማለት እዩ። ኣብታ ዝሓለፈት 54.5 ኪሎ ሜትር ምስ ተረፎ ነበረት ናይ ቮላታ ከመይ ከም ዘጋጠመ ርኢና ኢና። እቶም 15 ብሉጻት ዝበሃሉ ከኣ ከም ዝርኢ ዘለና፣ እዞም ኣርባዕተ እዚኦም ሃዲሞም ጸኒሖም፣ ማለት 20፣ 17፣ 15፣ 13 ነጥቢ ከኣ ኣብ መንጎኦም ወሲዶም ኣለዉ። ካብ ጆናታን ሚላን ጀሚርካ ክሳብ በዓል ፊሊፕሰን እቶም ቀንዲ ንጽውዖም ከኣ 11፣ 19፣ 8 ነጥቢ ብምባል፣ ያ፣ ቢንያም ሻውዓይ ወፂኡ ኣሎ፣ ፊሊፕሰን ከኣ ሻምናይ። እዚ ማለት ከኣ ነቲ ትማሊ ተነፂፉ ዝነበረ ነጥቢ ሓንቲ ነጥቢ ኣጉዲሉ ኣሎ። ካብ 18 ናብ 17 ፍልልይ በፂሑ ኣሎ። ኣብ መወዳእታ ቢንያም ግርማይ ነዛ ናይ ሎማዓንቲ ቮላታ ክዕወታ ተኽኢሉ። ነቲ ብጫ ማልያ ተኸዲኑ ዘሎ ፊሊፕሰን ኣሕዲጉ፣ ንሱ ኩሉ እቲ ማልያ ናብ ነብሱ ክገብሮ እዩ ማለት እዩ። ስለዚ ጽቡቕ ዕድል ንቢንያም። እተን ዘለዋ ዌብሳይት ኣነ ዝከታተለን ከኣ ኣብ ስክሪን ክጽሕፈልኩም እየ፣ ብኣ ጌርኩም ትከታተሉ ማለት እዩ። እዛ ናይ እዚኣ ዝከታተል ዝጸናሕኩ ግን እዚኣ ትመስል። ስምዕታ ናብ ሓበሻ፣ ኩላትካ ክተት ናብ ኢንስታግራም። ክተት ትብለካ ኣለኹ ኣነ። ናብዚ ወዲ እዚ ሚላን ዝተባህለ ሰብ ሎማዓንቲ ንቢንያም ዝገበሮ ርኢኹም ኢኹም። ከምዚ ፋቆፍ ገለገለገለ ኢልዎ ኢዱ ነጽገሉ ነይሩ ማለት። እንታይ ስለ ዝገበሮ? ወላ ሓንቲ ደንዲንዎ። ኣሕዋት ዘይብሉ መሲልዎ። ኩላትና ኣሕዋት ቢኒ ኢና። ኩላትካ ናብቲ ኢንስታግራም ከድካ ከምዚ ኣነ ጽሒፈያ ዘለኹ ብዓቕምኻ ተጽሕፍ። ኣይኮነን ከኣ ፋቆፍ ትብሎ፣ ትብሎ። ወይ ድማ በቲ ናትና ትግርኛ ጌርካ ተ ትብሎ። በቲ ዝስማዕ ዳኣ ተስምዖ። ዳሕራይ ካልኣይ መዓልቲ ኣይደግማን እዩ ከምኣ ገይሩ ማለት እዩ። ኩላትካ ቢኒ ንፈልጦ ኢና፣ ናይ እግዚኣብሄር ሰብ እዩ፣ ትሑት እዩ፣ ከምዚ ጠርጠር ኣይብልን እዩ፣ ከምኡ እዩ ማለት እዩ። ከም በዓል ተጻዋታይ ከም በዓል ካንተ በሎ። ሕጂ ካንተ ወላ ጎኒጾሞ ኩዕሶ ገለ፣ ወላ ሓንቲ ይብሎምን እዩ። ተረዲእኩም? ኩላትኩም ከድኩም ሕጂ ኣኸድኩም፣ ድርዒ ክንኮነሉ ኣለና ሓውና። ኣብዛ ናይ ዝወዲ ኢንስታግራም ኣትዮም ኩላትካ ብዘለካ ዓቕሚ፣ ጸርፊ ድዩ፣ ነቐፌታ ድዩ፣ ገለ ድዩ ብዘለካ ኩላትካ ኣውርደሉ ማለት እዩ። ተኾይና ብኢንስታግራም ይኹን ዘሎ እዚ ከም ባዕባዕ ኣይኮነን ብጠያይት። ኩላትካ ናብ ኢንስታግራም ክተት ትብለካ ኣለኹ ኣነ። ብቕልጡፍ። ኣው። ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? Three, ጌርካ ዶ? two, የቐንየለይ። one. ሎሚ ዘጋጠመ ፍሉይ ፍጻሜ፣ ቢንያም ግርማይ ኣብዚ ንህለኩም፣ እዚ ተጻዋታይ እዚ ድማ ንቢንያም ጸርጸር ክብለሉ፣ ክፍክረሉ ዓይነት ኢና ንርኢ ዘለና። ኣብ መንጎ ውድድር ካብ ዘጋጠመ እዩ። እዚ ሚላን ዝበሃል ንቢንያም ስለምንታይ ከምኡ ይብል ኣሎ እንተ ደኣ ኢልና፣ ኣብታ ኣብኣ ዝነበረት ውድድር ቢንያም ነጥቢ ስለ ዘጥፍኣሉ፣ ማለት ንምንታይ ትዕወት ዝዓይነቱ ካብ ቅንኢ ዝተበገሰ ምዃኑ ብዙሓት ሰባት ይዛረቡ ኣለዉ። እቲ ኣዛራቢ ግን ናይቲ ንቢንያም ዝፈከረሉ ኢንስታግራም እዚኣ እያ፣ ጆናታን ሚላን ርእይዎ። ቅድሚ ሕጂ 11 ኮመንት፣ ሸሞንተ ኮመንት ገለ እዩ ዝጸሓፎ ነይሩ። ሎሚ ንቢንያም ዝፈከረሉ ግን ድሮ ልዕሊ 500 ሰባት ብምልኦም ኤርትራውያን፣ እስኻስ ንሓውና ተንኪፍካዮ፣ እስኻስ ንሓውና ከምዚ ኢልካ ክትፍክረሉ፣ ልዕሊ 500 ሰባት ንህሎ ድሮ ውድድር ካብ ዝውድእ ክንደይ ደቓይቕ ገይሩ ኣሎ ማለት እዩ። ግና እዚ ኸኣ ክቕጽል እዩ። ኩላ ኤርትራዊ ኣብኡ ብእንግሊሽን ብትግርኛን በብትኽእሎ ኩላ ኤርትራዊ ትረጋረግ ኣላ ማለት እዩ። ሕጂ እዛ ቪድዮ ላይክ ሃብዋ ናብ ብዙሕ ሰብ መታን ክትበጽሕ። እንታይ መሲልኩም ክቡራት ተዓዘብቲ? ዝሓለፈ ዓመት ቢንያም ግርማይ እውን ከምኡ ዓይነት ተዛሪቡ ነይሩ። ንሓደ ተጻዋታይ ከምኡ ምስ ገበርናዮ ስታይሉ ርእይዎ ደቂ ዓድኻ ጸሪፎምኒ ኢሉስ ሓደ ተጻዋታይስ ኣርእኒ ኢሉስ ቢንያም ተዛሪቡ ነይሩ ማለት እዩ። ስለዚ ንቢንያም ኣብ ጎድኑ ምዃን፣ ቢንያም ምጥባቕ፣ ኣብ ጎድኒ ቢንያም ምዃን ብሓቂ መንፍዓት እንድዩ ኣብ ጎድኒ ሓውኻ ምዃን። ግን ዓለም ብዝሪኦ ኣብ ኢንስታግራም ከይድካ ትጻረፍ ተለኻ እዚ ወዲ የፈራርሑኒ ኢሉ እውን ክኸስስ ይኽእል። ብሓፈሻ ንቢንያም እውን ብዙሕ ጸገም ከምጻሉ ይኽእል ማለት እዩ። ስለዚ ብዝተኻእለ መጠን ኣሕዋት ኣብ ክንዲ ናብዚ ወዲ ከይድካ ምጽራፍ ናብ ናይ ቢንያም ከይድካ ቢኒ ኣጆኻ ነቲ ዝገብሩኻ ሕማቕ ነገር ተጻወሮ፣ ኣጆኻ ቢኒ ኣብ ጎድንኻ ኢልካ ንቢንያም ምትብባዕ ይሓይሽ ማለት እዩ። ስለዚ በጃኹም ወላ እቶም ልብም ልብም ዝበልኩም ካብ ስምዒት ውፅእ ኢልኩም ጌጋ እዩ ዝግበር ዘሎ በሉ። ማዕረ ከምዚ ጸርፊ ንቢንያም ኢና ጸገም ክነምጻሉ እዚኣ መልእኽቲ ክሕልፍ ደሊ። እታ ኣብ ጎድኒ ሓውኻ ምዃን ግን ፖው ኣኾሪዕኹምና። ላይክ ኣይትረስዑ። ኣየሳእንና ጋዜጠኛ ንሽንሽ ካብ ሃገረ ጀርመን። ፎርሳ ቢኒ። ድሮ በዚ ሓደ ወገን ቢኒ። ስፖርታዊ ውድድር ጀሚሩ ኣሎ። ውፃእ። ቢንያም ግርማይ ወፂኡ። ስፖርታዊ ውድድር ጀሚሩ ኣሎ። ወፂኡ። ወፂኡ። ጽቡቕ ወፂኡ ኣሎ፣ ጽቡቕ ወፂኡ ኣሎ። በዚ ግን ተጸግዖ ኣሎ። ኣይ፣ ፊሊፕሰን ከይዱ። ፊሊፕሰን ዝኸደ መስል ግን ደሓን እዩ። ኣሎ ካልኣይ። ብሉጽ፣ ኣሎ ብሉጽ። ካልኣይ። ካልኣይ ኣሎ። የስ፣ ካልኣይ፣ ካልኣይ ተርታ። ዘዕግብ እዩ፣ ዘዕግብ እዩ። እዚ እውን ዘዕግብ እዩ፣ ዘዕግብ እዩ። ቀሊል ኣይኮነን። ናይ ብሓቂ፣ ናይ ብሓቂ ጣቕዒ ዝግብኦ እዩ። ካልኣይ። ቀሊል ኣይኮነን፣ ቀሊል ኣይኮነን። ምርሒት ናይ ኣልፐሲን ዴክነክ ክንዕዘቦ ጸኒሕና ኢና። ሰለስተ ተቐዳደምቲ ንያስፐር ፊሊፕሰን ክመርሕዎ ጸኒሖም እዮም። ምርሒት ክገብሩሉ ጸኒሖም እዮም። ቢንያም ግርማይ እንኮ ካብ ኢንተርማርሽ ኣብ መንጎ 31 ተቐዳደምቲ ዝተቐርቀረ እዩ ጸኒሑ። Now of the bunch sprint, 'cause I'd like you to work out why Milan is so unhappy. Well, nothing happened in that photo, so it must have happened before. So I reckon he came in on the inside because he seemed to say, "You're crazy," by the way he was hitting his head. Bryan Coquard also having a go behind at the rider from Groupama FDJ United. And he shakes head. Paul Penhoët and Coquard having a proper argument too. And then it seemed that Turgis was agreeing with Ivan Milan 'cause he gives him a little tap, saying, "Yeah, you're right." Do you dream to take the yellow jersey tomorrow, maybe in the first sprint? We will see. We will see. It's the dream of every sprinters. I think everyone, they are starting on the line. So, but we see it's not gonna be easy because it's the first stage. Everybody's fresh, but for me, it's not a big thing. Of course, if I can choose to win the stage, I will do the first one. But if not, I don't really care if I win the first or the third one. I just win to win stage. Acceleration, he sees the gantry in front of him. It's gonna be all out between Van der Poel and Pogacar. Van der Poel and Pogacar, left, right. Van der Poel! Mathieu van der Poel wins stage two. What an incredible performance there, Mathieu van der Poel. He seemed to be all the way in control. He didn't panic. He was left in the front from quite a far. He led out, he kept the speed out, he had his timing perfectly. He knew he could take the inside of the last corner and power himself to the finish. What a sprint. Jasper Philipsen is gonna pull in this group, but importantly, Carlos Rodriguez loses a load of time on today's stage. Philipsen in the yellow jersey, 32 seconds behind, but in this group is Carlos Rodriguez. Alpecin-Deceuninck win two stages in two days. And he will be the new yellow jersey as well tonight. Wow. What an incredible finish. Mathieu van der Poel. Actually, maybe not. It's gonna be close between him and Pogacar on the count back, but we're gonna double check. Because Pogacar yesterday was 18th and Mathieu van der Poel was 28th. Yeah, but Van der Poel takes 10 seconds, Pogacar takes 6, so Van der Poel should just take the yellow jersey. ኣብ ኤሪትራ ኮኾብ ተቐልቂሉ፣ ናይ ኣፍሪቃ ሓበን ተባሂሉ፣ ዓለም ብዓለሙ ዘገረመ ሰንበት ኮይኑ። ፖጋቻስ ዝደኸመ ኮይኑ ይስምዓኒ ኣሎ። Tour de France and one of the best bits about going. He goes, he pauses, again there's a pause. ባዕሉ ጀሚሩ ባዕሉ ክውዳእ እዩ እዚ ቫንደርፑል። ራዮ፣ ከምዚኣ እንድሕር ቦታ ሒዙ፣ ቻው፣ ጀሚሩ ኣሎ። ወዲዋ። ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። ኣይሃልፍዎን እዮም፣ ኣይሃልፍዎን እዮም ፍጹም። ራዮ እሞ፣ እዚ ናይ ፊሊፕሰን ሰራሕተኛ እዩ። ትሪእዎ ኣለኹም? ኦ፣ ቫንደርፑል! የስ! It's Van der Poel who has it, and magic from Mathieu. Mathieu Van der Poel wins the stage and will pull on the yellow jersey. ዋት፣ ሎማዓንቲ እሱ ቢጫ ማልያ ክወስዳ እዩ። ካብቲ ወዲ ጋንቱ እሱ ክቕበሎ እዩ። እንኳዕ ሞቲ ፊሊፕሰን መፂኡ ኣብታ ግሩፕ እንኳዕ ነጥቢ ኣይኣተዎ። ምክንያቱ ንቢንያም ሕጂ ከምታ ዘላታ እያ ደላታ ነጥቢ። ክርዳእና ግን ብሰለስተ ቦላቲስታታት እዮም እቲኦም ጋንታ ምስ ቢንያም ናይ ፊሊፕሰን ጋንታ ዝወዳደርዎ ዘለዉ። ኣታ እሱማ መፂኡ ኣሎ ምስኦም ነለ እኮ ቢንያም ምስኡ። ከምዚ ኣይትፍንተት ኩሉ ግዜ። And where we've seen this before, on the ground, out of breath, out of puff, everything given. He's been the star of the Amstel Gold Race. He's been in a yellow jersey before. He's won the World Championship, but he's done it again at the Tour here. And today, Mathieu የጸልለኒ ነይሩ እዚ ቢንያም ከይመጸ። ናይዚ ትፎ በቃ ማራ ይፈቱ። Well, what a performance by Mathieu van der Poel again. And we could see him there in the final. He was just playing, allowing the other riders, making the other riders, or leaving the other ከመይ ኮመንታተር ምኾንኩ ነይረ ምሾ ግምት። And, you know, he just took it up at the end and the confidence he had when he kicked off his sprint, you could see, you know, he has that kick and that power to go. He can just ምክንያቱ ኮንትሮል ገይርዋ እንዲታ ግሩፕ ፍሉጥ እንዲ። ቢንያም ግርማይ ንብዙሓት ተቐዳደምቲ እናሰገረ ብየማናይ ጽርግያ ወፂኡ ናብ ሕንጻጽ ኣማዕድዩ። ፊሊፕሰን ብምርሒት ደቂ ጋንቱ ኣብ ቅድሚት ተፈኒዎ ዝጸንሐ ኣጸቢቑ ረቢሕሉን ነቲ እኳ ሓደ ወዲ ጋንትኡ ካብ 20 ኪሎ ሜትራት ሒዙ እግሩ ክህቦ ዘይከኣለ ቢንያም ግርማይ በሊጹ ቀዳማይ ተርታ ብምሓዝ 50 ነጥቢ ግሒጡ ነታ ሕልሚ ቮላቲስታታት ኮይና ዝቕነየት ብጫ ማልያ ተኸዲንዋ። ንቀጠልያ ማልያ እውን ደሪቡ ሒዝዋ። ኣብ መወዳእታ 3 ኪሎ ሜትር ኣንጻር ሓሙሽተ ተቐዳደምቲ ኣልፐሲን ደክነክ ክፋጠጥ ዝነበሮ ቢንያም ናይ ጋንትኡ ከቢድ ሕጽረታት ተሕዊን ሸፊኑን ብዝሓዞ ካልኣይ ተርታ ንጻዕዳ ማልያ ትሕቲ ዕድመ ተኸዲንዋን ብፖድዮም ዙር ፈረንሳ 2024 ወዲኡ ብፖድዮም ዙር ፈረንሳ 2025 ድማ ጀሚርዎ። ኤርትራ ምስቲ ብዳንኤል ተኽለ ሃይማኖት ማልያ ኣንበሳ ዓቐብ ተኸዲናቶ ዝነበረት ኣብ ዙር ፈረንሳ ብዘይካ ንብጫ ማልያ ንሰለስቲአን ናይ ክብሪ ማልያታት ንምልባስን በቒዓን በዛ መዓልቲ እውን ታሪኽ ሰሪሓላን። ፊሊፕሰን መዓስ እዩ ሕቶ ዝኸውን እምበር ብጫ ማልያ ምርካቡ ዝተርፎ ኣይኮነን። ኣብታ ንሱን ጋንትኡን ከምልስዋ ዓጢቖም መጺኦም ዘለዉ ቀጠልያ ማልያ ግን ኣብ ማእከል ውድድር 13 ኣብ መወዳእ ድማ 50 ነጥቢ ዝኣከቦ ብ63 ነጥቢ ይመርሕ። ቢንያም ኣብ ማእከል ውድድር 15 ኣብ መወዳእታ ድማ 30 ነጥቢ ረኺቡ ብ45 ነጥቢ ይስዕቦ። ፈረንሳዊ ኣንቶኒ ሽደን ጎንጎን እንኳዕ ተወለደ፣ ቢኒ ኣምበል ንሕልሚ ዘካደ፣ ሽደን ጎንጎን እንኳዕ ተወለደ። ናይ ሎማዓንቲ ቪድዮ እዚኦም ይመስል ነይሮም። ፈቲኹሞም ዶ? ብጣዕሚ። ፈቲኹሞም ትኾኑ ኢለ ተስፋ ይገብር። ሰላም ቀንያ።